እቲ ብናይ በረድ ብዝፍለጥ ብላድሚር ፑቲን ተወሳኺ ሓደገኛ ወተሃደራዊ ኣፅዋር ካብ ዝፀንሖ ፅኑዕ መሽጎራጉር ኣውፂዎ ኣሎ። እተን ጸላእትና መርድእ ንህዝብና ከዓ ናይ ኩርዓት ምልክት ዝኾነ ወተሃደራዊ ኣፅዋር ኣለና ዝበለ ፕረሲደንት ፑቲን ንሰፈርቲ እዛ ፕላኔት መቸም ዕድመ እንተሂብና ዘይንሰምዖን ዘይንሪኦም ጉድ የለን እዩ ዘብል። እዚ ክሳብ ሕጂ ዝኾነ ትኹን ሃገር ዘይዓጠቐቶ ኣፅዋር ወኒና ኣለና ዝበለ ፕረሲደንት ሩስያ ዝገርም እዩ። ፈፂምካ ብዓይኒ ክረአ ከም ዘይክእል ዝንገረሉ ወተሃደራዊ ኣፅዋር ንሃገራት ምዕራብ ዘይወፅእ ሕማም ርእሲ ኮይንዎን ዘሎ። ምክንያቱ እዚ ኣፅዋር ሓንሳብ ዕላማ ንዝገበረን ታንክታት ጸላኢ ብቕፅበት ናብ ሓሙኩሽቲ ናይ ምቕያር ዓቕሚ ዘለዎ ኮይኑ ነዚ ዝተረድአ ፕረሲደንት ፑቲን ኣብቲ ዘካይዶ ዘሎ ወተሃደራዊ ወፍሪ ኣብ ኣገልግሎት ክጥቀመሉ ብምሕሳብ ብሰላም እቶ ብምባል ናብ ቅድመ ግንባር ድሕሪ ምፍናው ምዕራባውያን ሃገራት ልክዕ ከምቲ ዓሳ ካብ ማይ ምስ ወፀ ብሂወት ንምስራር ዝገብሮ ፃዕሪ ይቃለሱ ምህላዎም ሓንቲ ሚረር ዝተባሃለት መደበር ንዝተፈላለዩ መራኸቢ ብዙሃን ብምጥቃስ መግለፂ ውፅእ ኣላ። ከም ዝፍለጥ ሩስያ ብዝግባእ ዘሰልጠነቶም ዶልፊን ዝዓይነቶም ዓሳታት ብወግዒ ናብ መሳርዕ ኣባላት ሓይሊ ባሕሪ ከም ዝፀንበረቶም ድሕሪ ምስምዑ ኣብ ውሽጢ 24 ሰዓታት ኣብ ዘይመልእ እዋን ፒቲኬኤምኣርኣይ ዝተባሃለ ሓድሽ ወተሃደራዊ ኣፅዋር ንህዝቢ ሩስያ እነሆ ገጸ በረከት ብምባል ነቲ ኣብ ዩክሬይን ዝንቀሳቐስ ዘሎ ካብ ሃገራት ምዕራብ ዝመፀ ወተሃደራት ኣፅዋር ልክዕ ከምተን ኣብ ላቦራቶሪ ንፈተነ ዝውዕሉ ኣናፁ ንምግባር ብወግዒ ናብ ዩክሬይን ልኢኻቶም ኣላ። እዚ ዓይነት ኣፅዋር ኣዝዩ ዝተፈለየን ብዓይኒ ዝረአ ዘይምዃኑን ከሎ ገና ብርክት ዝበላ መራኸቢ ብዙሃን ናይ ኩናት ማርሽ ዝቕይሩ ብምባል መጎሰን ክገልጻ ይስማዕ ኣለዋ። ነዚ ስዒቡ ንሓፈሻዊ ብቕዓት ናይዚ ኣፅዋር ኣመልኪቱ ኣብ ዝወፀ መግለፂ ከም ዝሕብሮ እዚ ዓይነት ኣፅዋር ንካልእ ወተሃደራውያን ኣፅዋራት ዕላማ ዝገበሩ ኮይኖም ተገጢሙሉ ብዘሎ ቴክኖሎጂ ተሓጊዙ ሒዝዎ ዘሎ እነታጉ ድሕሪ ምልላይ እቲ ወተሃደራዊ ኣፅዋር ናብቲ ተደልዩ ዘሎ ስፍራ እንዳቐረበ ኣብ ዝመፀሉ እዋን ኣቐዲሙ ብመሰረት ሒዝዎ ዝፀንሐ ዕላማ ናብ ሰማይ ድሕሪ ምትኳሱ ደጊሙ ናብ መሬት ብናይ ብርሃን ፍጥነት ተመሊሱ ነተን ዕላማ ዝገበረን ታንክታት ፈፂሙ ከም ዘዕንወን እዩ ዝግለጽ። ነዚ ስዒቡ መንግስቲ ሩስያ ነዚ ወተሃደራዊ ኣፅዋር ኣብ ጥቕሚ ንምውዓል ንመጀመርያ እዋን ናብ ዩክሬይን ከም ዝለኣኾ ሚረር ዝተባሃለት ድሕረ ገጽ ኣብ ዝገለፀትሉ እዋን ብተመሳሳሊ ደይሊ ሜይል ዝተባሃለት መርበብ ወሲኻ ገሊጻ ኣላ። ከም ኣካል ናይዚ ሰራዊት ሩስያ ኣብ ምብራቃዊ ሸነኽ ዩክሬይን ዝገብሮ ዘሎ ወፍሪ 389 ዝኾኑ ምሩፃት ወተሃደራውያን ዕላማታት ሰራዊት ዩክሬይን ብዓወት ከም ዝሃረመ ኣብ ዝገልፀሉ ዘሎ እዋን ብሸነኽ ሰሜን ዩክሬይን እውን ደጊሙ ሰራዊቱ ከስፍር ከም ዝጀመረ ዝግለጽ። ነዚ ጉዳይ ብዝምልከት መንግስቲ ዩክሬይን ኣብ ዘውፅኦ መግለፂ ነቲ ብኣንፈት ምብራቕን ሰሜንን ዩክሬይን ብሰራዊት ሩስያ ተኸፊትሎም ዘሎ ወራር ንምምካት ሰራዊት ዩክሬይን ኣትኪሎም ይምክቱ ከም ዘለዉ ድሕሪ ምግላጽ ኮይኑ ግን ሰራዊት ሩስያ ሒዝዎ ዘሎ ገስጋስ ኣዝዩ ሓደገኛ ምዃኑ እዩ ፕረሲደንት ዘለንስኪ ብዕሊ ዝገለጸ። ሚኒስተር ምክልኻል ሩስያ ጸብጻብ ናይቲ ዝካየድ ዘሎ ኩናት ኣመልኪቱ ኣብ ዝሃቦ መግለፂ ሰራዊት ሃገሩ ኣብቲ ዘካይዶ ዘሎ ወፍሪ 15 መኽዘናት ኣፅዋርን ማዓስከራት ሰራዊትን 35 መእዘዝ ነቑጣታት ብዝግባእ ፈፂሙ ክዕንዎም ከም ዝኽኣለ እዩ ዝግለጽ። ብተወሳኺ እቶም ሩስያ ዝተኮሰቶም ሚሳይላት ንመኽዘናትን ጠያይትን ናይ ነዳድ ኣጋንእን ሰራዊት ዩክሬይን ፈፂሙ ከም ዘዕነዎም እዩ ዝግለጽ። ብዘይካዚ ኣህዱታት ፀረ ነፈርቲ ሩስያ ዝኾነት ትኹን ነፋሪት ዩክሬይን ኣብ ግዝኣት ብራንስኪ ከይኣትዋ ከም ዝኸልከሉ ተበፂሕ ኣሎ። ነዚ ስዒባ እታ ካልአይቲ ከተማ ዩክሬይን ዝኾነት ከተማ ካርኪቭ እውን ዋላ እኳ ኣብ ኢድ ሰራዊት ዩክሬይን እንተሃለወት ዕለታዊ ካብ ሰራዊት ሩስያ ብዝወርዳ ዘሎ ኣይሂ ዝኾነ ሚሳይላት ትልብለብ ኣላ። ከም ኣካል ናይዚ ውድብ ሕቡራት ሃገራት ኣብቲ ንልዕሊ 2 ወርሒ ዝቕፅል ዘሎ ኩናት ዩክሬይን ኣብ ደቡባዊ ማሪዮፖል ኣብ መላእ ዩክሬይን ተቐርቂሮም ዘለዉ ሰላማውያን ዜጋታት ናይ ምውፃእ ድሌት ከም ዘለዎ ድሕሪ ምግላጽ ወገን መንግስቲ ሩስያ ዝወፀ መግለፂ ከም ዝሕብሮ መንግስቲ ሩስያ ብዝገበሮ ሓገዝ ኣብቲ ዝካየድ ዘሎ ኩናት መውፅእሲ ኢኖም ፀንሑ ንፁሃን ዜጋታት ናብ ውሑስ መሬት ሩስያ ከም ዘግዓዘት እያ ትገልጽ ዘላ። ዝገርም እዩ። በዚ መሰረት እዚ ንምዕራባውያን ዓብ ፅፍዒት ኮይኑ ይቕፅል ኣብ ዘለወሉ ህመት ኣስዕብ ኣቢላ እቲ ኣብ ርሑቕ ምብራቅ ትርከብ ቀዳመይት ጸላኢት ኣሜሪካ ዝኾነት ሰብ ብኸመይ ብዘይ ልቢ ይፍጠር ዝበለት ሃገረ ቻይና ነተን ኣሜሪካ ትምካሓለን ኤፍ35 ዝዓይነተን ነፈርቲ ኣብ ሰማይ ከለዋ ብቕፅበት ሃሪመን ዘውድቓ ዝተዓፃፀፈ ብቕዓት ዘለወን ነፈርቲ ኩናት ናብቲ ብባሕሪ ደቡብ ቻይና ዝፍለጥ ኣከራኻሪ ዞባ ድሕሪ ምልኣኻ ንምዕራባውያን ተወሳኺ ምርድእ ኮይኑ ይቕፅል ኣሎ። ከም ዝፍለጥ ኣብ ዝቐረበ እዋን ዝወፅእ ሓበሬታ ቻይና ጄ20 ዝዓይነተን ዘመናውያን ነፈርቲ ኩናት ናብ ኣንፈት ምብራቕን ባሕሪ ደቡብን ቻይና ንሓልዋ ከም ዝለኣኸተን ዝፍለጥ ኮይኑ እዘን ነፈርቲ ኩናት ኣብ ሰዓት ክሳብ 2100 ኪሎ ሜትር ክጓዓዛ ይኽእላ። ኣብዚ እዋን ክሳብ 200 ዝበፅሓ ካብዘን ዓበይቲ ነፈርቲ ኣብ ዕጥቂ ሰራዊት ህዝባዊ ሓረነ ቻይና ኣትየን ኣብ ንጡፍ ኣገልግሎት ከም ዘለዋ እዩ ዝግለጽ። በዚ መሰረት እዘን ስራሓት ቻይና ዝኾና ጄ20 ዝተባሃላ ነፈርቲ ኩናት ምስቲ ዋይጄ21 ዝተባሃለ ሃይፐርሶኒክ ሚሳይል ሓቢሮም ዕላማ ገይሮም ዝከታተልዎም ዘለዉ ነተን ስራሓት ኣሜሪካ ዝኾና ኤፍ35 ዝዓይነተን ነፈርቲ ኩናት ከም ዝኾና እዩ ዝግለጽ። ዝገርም እዩ። እዘን ክልተ ሃገራት ልዕሊ ዝኾነ እዋንን ተተፋኒነን ዘለዋ ኮይኑ ግን እቲ ዋና ውድድር ምምዕባል ወተሃደራዊ ኣፅዋር ኣብ መንጎ ቻይና፣ ሩስያ፣ ኣሜሪካ ይካየድ ምህላው ዝንገር። በዚ መሰረት ቻይና ብሃይፐርሶኒክ ሚሳይል ካብ ኩለን ጸብለል ክትብል ከላ ሩስያ ብወገና ብብዝሒ ኒኩለራዊ ኣፅዋር ዝወዳደራ የለን። ኣሜሪካ እውን ብተመሳሳሊ ብብዝሒ ነፈርቲ ኩናትን ወተሃደራውያን መራኽብን መዳርግቲ ኣልቦ ኮይና ኣላ።
ካብ ዝተፈለየ ግን ሓደ ንኹሉ ዘደንፅ ክስተት ተሰሚዑ ዘሎ ኣፍሪቃዊት ሃገር ኣልጀርያ ናይ ኣህጉር ኣፍሪቃ ሩስያ ከም ዝኾነት ጌርካ እዩ ዝግለፅ ዘሎ ምክንያቱ ሃገራት ኤውሮጳ ነቲ ካብ ሩስያ ከይኣትወን ዝኽልከልኦ ተፈጥሮኣዊ ሃብቲ ነዳዲ ዘይትን ጋዝን ኣልጀርያ ክትሽፍነልና ትኽእል እያ ኢለን ክገልፃ ድሕሪ ምፅናሕ በንጻርዚ ኣልጀርያ ነዚ ሓሳብ ሙሉእ ብምሉእ ድሕሪ ምንፀጋ ነቲ ንዓመታት ብምዕራባውያን ኣብ ልዕሊኣ ክወርድ ዝፀንሐ ዓመፅ ሕነ ዝፈደየሉ እዋን ሕጂ እዩ ዝበለት እያ ትመስል ምክንያቱ ኩናት ዩክሬን ኣህጉራዊ መልክዕ ዝሓዘ ለብዒ እዩ ተባሂሉ ክግለፅ ምፅንሑ ዝፍለጥ ኮይኑ ሓደ ምክንያት ናይዚ ሃገራት ኤውሮጳ ምስታ ቀዳመይቲ መፃርርቲ ሩስያ ዝኾነት ኣሜሪካ ድሕሪ ምውጋነን ነቲ ካብኣ ክረኽቦ ዝፅንሓ ቀረብ ነዳዲ ዘይትን ተፈጥሮኣዊ ጋዝን ክስእኖ የን ተራየን ከም ኣምሳያ ናይዚ ተግባር ድማ ካብ ሩስያ ከእትውኦ ዝፀንሓ ቀረብ ነዳዲ ንምትካእ ካልእ ኣማራፂ ሓሰው ክብላ ድሕሪ ምፅናሕ ኣብዚ እዋን ንድሌተን እተማልእ ኣፍሪቃዊት ሃገር ኣልጀርያ ኮይና እያ ተረኺባ ዘላ ኮይኑ ግን ኣልጀርያ ካብቲ ፅቢት ወፃኢ ነዘን ሃገራት ኣፍሪቃዊት ሩስያ ክትኮነን እያ ትርያ ሓደ ኣብነት ናይዚ እታ ካብ ኣልጀርያ ዘይተኣደነ ቀረብ ነዳዲ እትረክብ ኤውሮጳዊት ሃገር እስጳኛ ነቲ ካብ ኣልጀርያ ዝወሰደቶ ቀረብ ነዳዲ ናብ ካልእ ደጊማ ምስ ትሸጦ እቲ ክትረኽቦ ፅንሐት ቀረብ ደጊማ ከምትስእኖያ ቀጥታዊ መጠንቀቕታ ሂባ ዘላ ከም ዝፍለጥ ኣልጀርያ ሓንቲ ካብተን ምስ ሩስያ ኣዝዩ ጥቡቕ ርክብ ዘለዎን ተባሂለን ዝፅውዓ ሃገራት ኮይና ኣብቲ ብመንግስቲ ሩስያ ዝቕለስ ዘሎ ምቅየር ኣህጉራዊ ሚዛን ሓይሊ ኣብ ጎኒ ሩስያ ብምስላፍ ኩሉ ዝከኣላ ትገብር ምህላዋ ይጥቀስ ንኤውሮጳዊት ሃገር ፖላንድ ስዒባ ኣስታቴስ ዓሚታዊት ካብ ቀረብ ነዳዲኣ ካብ ሩስያ እትረክብ ሃገር ቡልጋርያ ኣብዚ እዋን ናብ ጎኒ ሩስያ ክስለፍ ትደናደን ዘላ ኮይና ቀዳማይ ምክንያት ናይዚ ማሕበር ንግዲ ናይዚ ሃገር እቲ ካብ ሩስያ ክመፅኦም ዝፀንሐ ቀረብ ነዳዲ ዘይቲ ክቕፅል እንተዘይክኢሉ ዝኸፍአ ሳዕብን ከም ዝፍጠር ንመንግስቲ ሃገሩ ኣጠንቂቑ ኣሎ ነዚ ስዒቡ ናይዚ ሃገር ምክትል ቀዳማይ ሚኒስትር ኣብ ዝሃበቶ መግለፂ ነቲ ክንረኽቦ ዝፀናሕና ናይ ፀዓት ቀረብ እንደገና ክቕፅል ዘኽእል ዕድል ንምርካብ ኩሉ ዝከኣለና ፃዕርታት ኣብ ምግባር ኣለና ክትብል እያ ትገልፅ ኣብዚ ክፍለጥ ዘለዎ ሓደ ነጥቢ ዝተዋሃበ መግለፂ ሃገራት ነተን ምስ ሩስያ ዝገብርኦ ዘለዋ ርክብ ንምምሕያሽ ብዲፕሎማስያዊ ኣገባብ ዝግለፅ ኮይኑ ብካልእ ኣንፈት ክግለፅ ከሎ ግን ንፕረሲደንት ፑቲን ኢድና ክንህብ ኢና እዩ ዘስምዕ ዝኸበርኩም ተኸታተልቲ ንሎም ዝበልናዮ መደብ እዚ ነይሩ ኣብ ቀፃሊ ብካልእ ትሕዝቶ ክሳብ ንራኸብ ሰላም. Thank you.